ዛህራ ዓሊ ኣብ ኮመንታ ከምዚ ትብል፣ ኣነን በዓል ቤተይን ሓንሳ ሓንሳ እንጨቓጨቕ ኢና። ኣነ ኣይሕዘሉን እየ፣ ንሱ ግን ዝቕየመኒ ኮይኑ ዝስምዓኒ። ሕጂ ብስራሕ ምኽንያት ኣብ በበይኑ ቦታ ኢና ዘለና። ኣብ ሕልሚ ኸኣ ብካራ ክወግኣኒ ርእየ። በጃኹም ሕልመይ ፍትሑለይ። ገለ ገለ ሕልምታት ትርጉም ኣልቦ እዮም። ገሊኦም ግን ሸለል ኢልካ ምስ እትሓልፎም ከቢድ ዋጋ ከኽፍሉኻ ይኽእሉ እዮም። ቀሊል ኣብነት ንጉስ ናይ ባቢሎን ዝነበረ ንጉስ ናቡካድናጻር እዩ። ዓቢ ኦም ክቑረጽን ክበርስን ኣብ ሕልሙ ረኣየ። ነቢ ዳንኤል ድማ ናብ ፈጣሪኻ ተመለስ፣ ንድኻታት ምሕረት ግበር እሞ ምናልባሽ ልምዓትካ ክነውሕ እዩ ብምባል ሕልሙ ፈትሓሉ። እቲ ንጉስ ግን ሸለል በሎ። ዋጋ ሸለልትነቱ ድማ ከይጸንሐ ተጸለለ። ን7 ዓመታት ድማ ኣብ በረኻ ከም ኣራዊት ሰፈረ። ስለዚ ሕልሚ ሸለል ክበሃል ትኽክል ኣይኮነን። ሕልሚ ብትኽክል እንድሕር ደኣ ተፈቲሑ መንገዲ ህይወትና ክጸርግልና ይኽእል እዩ። እዚ ቪድዮ ንገለ ሰባት ኣዝዩ ሓጋዚ ክኸውን ስለ ዝኽእል ንየዕሩኽን መቕርብን ሼር በሉሎም። ምናልባሽ ካብ ከቢድ ሽግር ከናግፎም ስለ ዝኽእል። ትልእኹልና ዘለኹም ሕልምታት ይበጽሓና ኣሎ። ኣብ ዝቕጽል መደባትና ድማ ከነቕርቦ ቃል ንኣቱ። ክሳብ ኣነ ማይ ዝሰቲ ደሃይ ካምባኔላ ላይክ፣ ሳብስክራይብ ገለ ክትገብሩ ጽንሑ። ሃየ በሉ ንጀምር። ሙዚት ኣብ ሕልመይ ከምዚ ርእየ ትብል። ትፈትዎም ንኣሽቱ ኣሕዋትካ ትስእኖም እሞ ዝብኢ በሊዕዎም መይቶም ይበሃል። ኣዝየ ጉህየ ይበኪ። ክሳብ ተሲኤ ወላ እንከለኹ ሓዘን ይስምዓኒ። ዝኸበርኪ ሙዚት ሓፍትና፣ እዚ ዝረኣኽዮ ሕልሚ ከም ዝስዕብ እዩ ዝትርጎም። እቶም ንኣሽቱ ኣሕዋተይ ዝበልክዮም ኣብ ትሕቲ ናትኪ ኣላይነት፣ ኣብ ትሕቲ ናትኪ ጽላሎት ዝርከቡ ሰባት እዮም። ግዴታ ግን ኣይኮኑን ኣሕዋትኪ ጥራይ ክኾኑ። እቲ ዝብኢ በልዖም ዝበልክዮ ከኣኒ ኣብ ሓደጋ ኣለዉ ማለት እዮም። እቲ ሓደጋ ከኣ እቲ ዝብኢ እዩ። እቲ ዝብኢ ኣብዚ ናትኪ ሕልሚ ንሕማቕ መንፈስ፣ ንሓጢኣት እዩ ዝውክል። ዝብኢ በሊዕዎም ይበሃል ኢኺ ኢልኪ እምበር ብዓይንኺ ኣይረኣኽን። እዚ ማለት እቲ ሓደጋ ኣብ ድሕሪ መጋረጃ እዩ ዘሎ። እቲ ሕማቕ መንፈስ ይኹን ዋላ እቲ ሓጢኣት። ዋላ እውን ምስ ተባራበርኩ እቲ ኣብኡ ዝነበረ ሓዘን ኣባይ ተሪፉ ኢልኪ። እዚ ማለት ንስኺ ዓቕምን ብቕዓትን ኣለኪ ነቲ ሓደጋ ክትብድህዮ። ሙዚት ሓፍትና፣ ነዞም ኣብ ትሕቲ ጽላሎትኪ ዘለዉ ሰባት ጸልይሎም። ረኺብኪ ኸኣ ክትሕግዝዮም ፈትኒ። ዝያዳ ክበርሃልኪ ድማ ናብ ፈጣሪ ለምኒ። ክፍትሓልኩም ትደልይዎ ሕልሚ ኣብ ኮመንት ጸሓፉልና። ምጥሓል ወይ ድማ ናብ ማይ ምእታው። ምጥሓል ኣብ ሕልሚ መብዛሕትኡ እዋን ስምዒታዊ ስቓይ፣ ጭንቀት ወይ መንፈሳዊ ውጥረት እዩ ዘንጸባርቕ። ነፍስኻ ምቁጽጻር ስኢንካ ስምዒትካ ክቆጻጸረካ ጀሚሩ ከም ዘሎ እዩ ዘመልክት። መንፈስካ በጃኻ ሓግዘኒ እናበለ ይልምነካ ከም ዘሎ እዩ ዘመልክት። ምጥሓል ካብ ፍርሒ፣ ጥርጣሬ ወይ እውን ምስ ፈጣሪ ዘለካ ልሕሉሕ ርክብ እዩ ዘርኢ። ኣብ ባህሊ ሓበሻ እውን ማይ ከም መንፈሳዊ ዓለም እዩ ዝረአ። እቲ መንፈሳዊ ዓለም ከንጽሃካ ወይ ድማ ከዕንወካ ይኽእል። እንተ ደኣ እቲ ማይ ረሳሕ ወይ ጭቃ እንድሕር ኮይኑ ከቢድ መጠንቀቕታ እዩ። ብኣጋንንቲ ተዓሲልካ ኣለኻ። እዚ ሕልሚ እንተ ርኢኻ ኣብ ጽላል ፈጣሪኻ ኣጽልል፣ ናብኡ ተጸጋዕ። እቲ እንኮ ዋሕስካ እሱ እዩ። Subscribe, like and share. Thank you for your support. ዛህራ ዓሊ ኣብ ኮመንታ ከምዚ ትብል፣ ኣነን በዓል ቤተይን ሓንሳ ሓንሳ እንጨቓጨቕ ኢና። ኣነ ኣይሕዘሉን እየ፣ ንሱ ግን ዝቕየመኒ ኮይኑ ዝስምዓኒ። ሕጂ ብስራሕ ምኽንያት ኣብ በበይኑ ቦታ ኢና ዘለና። ኣብ ሕልሚ ኸኣ ብካራ ክወግኣኒ ርእየ። በጃኹም ሕልመይ ፍትሑለይ። ሓፍትና ዛህራ ዓሊ፣ ኣብ ሕልሚ በዓል ቤትኪ ብካራ ይወግኣኪ ስለ ዝረኣኽዮ ኣብ ጋህዲ ዓለም ዝኾነ ኣካላዊ መጉዳእቲ የውርደልኪ ማለት ብፍጹም ብጭራሽ ኣይኮነን። ከምኡ ዝብል ኣተሓሳስባ ከይህልወኪ። እቲ ኣብ ሕልሚ ብኻራ ይወግኣኒ እየ ዝበልክዮ ኣብ ጋህዲ ዓለም ብግምጥልሽ ንስኺ ኢኺ ብቓላት ትወግእዮ ዘለኺ። ልቡ ምስ ተሃሰየ፣ ስምዒቱ ምስ ተጎድአ፣ መንፈሱ እዩ ዝጠርዕ ዘሎ። ስለዚ ዛህራ ዓሊ፣ ኣብ ሓዳርኪ ክፍተት ኣይትፍጠሪ፣ ንሸይጣን ዕድል ኣይትሃብዮ። ካብ ናይ ቃላት ኲናት ወጺኺ ስምዒታዊ ድጋፍ ክትገብርሉ ብዝተኻእለ መጠን ፈትኒ። ሓዳርኪ ፈጣሪ የጽንዓዮ። ዝፈተወ ልቢ ዝህብ እሞ፣ ንስኻትኩም ኸኣ ነዚ መደብ እንድሕር ደኣ ፈቲኹሞ፣ ኣብ ቦታ ኮመንት ሽኮሪና ልቢ ርኢኹም ሃቡና። ኣብ ሕልሚ እትሃድም፣ መን ይጎየካ ከም ዘሎ ኣይትፈልጥን፣ ወይ እውን ክትፈልጥ ትኽእል፣ ግን ብጣዕሚ ኢኻ ትፈርሕ፣ ናይ ብሓቂ ኮይኑ ዝስምዓካ። እዚ ማለት ድማ ኣብ ህይወትካ ገለ ነገር ኣሎ፣ ፊት ንፊት ክትገጥሞ ዘይደለኻ፣ ጣዕሳ፣ ሓላፍነት፣ ትራማ ወይ እውን መንፈሳዊ ጻውዒት ክኸውን ይኽእል እዩ። ኣብ ዝርዝር ናይቲ ሕልሚ እዩ ብዝያዳ ዝምርኮስ። ብሓፈሻ ክረአ እንከሎ ግን ሕማቕ ሕልሚ እዩ። ኣብ መዝሙር ዳዊት ምዕራፍ 143 ፍቕዲ 3፣ "ጸላኢ ንነፍሰይ ይሰጓ፣ ንህይወተይ ናብ ምድሪ ይድርብያ፣ ከምቶም ቀደም ዝሞቱ ኣብ ጸልማት የንብረኒ ኣሎ።" እዚ ጥቕሲ ብመንፈሳዊ ኾነ ብስምዒታዊ መዳይ ክትህደን ከለኻ ዝስምዓካ ስምዒት እዩ ዘርኢ። ኣብ ባህሊ ሓበሻ ድማ ክትህደን መንፈሳዊ መጥቃዕቲ እዩ። ንነፍስኻ ብዘይረአ ሓይሊ ትህደን ከም ዘላ ዘመልክት ክኸውን ይኽእል እዩ። መንፈሳዊ ሓይልኻ ከተጠናኽር ድማ መጠንቀቕታ እዩ። እዚ ዓይነት ሕልሚ ምስ እትርኢ፣ ተሲእኻ ናብ ፈጣሪኻ ጸሎት ኣዕርግ። Subscribe, like and share. Thank you for your support. ኣልማዝ ከምዚ ትብል፣ ሰለስተ ዝተዓሸገ ዓበይቲ ባኮታት ውሽጡ ንብረት ኣለዎ፣ ሓደ ሰብ ይህበኒ፣ ፍትሑለይ እባ። ኣልማዝ ሓፍትና፣ እቲ ዝረኣኽዮ ሕልሚ ከም ዝስዕብ እዩ ዝትርጎም። እቲ 3 ቁጽሪ ዝበልክዮ መንፈሳዊ ሓይሊ ዘለዎ ቁጽሪ 3፣ ንኣብነት ኣብ ወልድ መንፈስ ቅዱስ ክንጠቅስ ንኽእል። እቲ ዓበይቲ ዝበልክዮ እቲ ዕድላት ዓበይቲ ከም ዝኾነ እዩ ዝነግረና። ኣብ ውሽጡ ንብረት ነይርዎ ዝበልክዮ ድማ እቲ ዕድላት ዝረብሕ ከም ዝኾነ እዩ ዝነግረና። እቲ ባኮታት ተጠቕሊሉ ነይሩ ዝበልክዮ ግን እቲ ዕድላት ክሳዕ ሕጂ ናባኺ ኣይበጽሐን ዘሎ ማለት እዩ። እቲ ዕድላት ብድሕሪ ሕጂ እዩ ክበጽሓኪ። ኣብዚ ሰዓት እዚ እዚ ሕልሚ እንታይ ኣድለየ እትብሊ እንድሕሪ ኮንኪ ግን ፈጣሪ ክትዳለዊ ስለ ዝደለየኪ እዩ። ነዚ ትሕዝቶ እንድሕር ፈቲኹሞ ላይክ ብምግባር ፍቕርኹም ለግሱልና፣ ቤተሰብ ክትኾኑ ድማ ሳብስክራይብ ግበሩ። ሰናይ ምክትታል ይግበረልኩም። ኣብ ሕልሚ ኣስናንካ ምጉራፍ ብሓፈሻ ሕማቕ ትርጉም እዩ ዘለዎ። ኣብ ሕልሚ ኣስናንካ ምስ ዝጎርፍ ንኽሳራ፣ ፍርሒ፣ ከምኡ እውን ተስፋ ምቑራጽ እዩ ዘመልክት። ኣስናንካ ኣብ ህይወትካ ነቲ ዝፈርስ ዘሎ ርክብ፣ ጥዕና፣ ስልጣን ወይ ርእሰ ምትእምማን እዩ ዝውክል። ኣስናን ሱር ዝሰደደን ድልዱልን ንሓዋሩ ክቕጽል እተነደፈን እዩ። ስለ ዝኾነ ድማ ክወድቕ እንከሎ እቲ ኣብ ሓደ እዋን ዝነበረካ ምስኣን ማለት እዩ። ኣብ መጽሓፍ ቅዱስ መጽሓፍ እዮብ ምዕራፍ 19 ፍቕዲ 20፣ "ኣዕጽምተይ ምስ ቆርበተይን ስጋይን ተጣቢቑ፣ ግርጻነይ ጥራይ ተሪፉኒ።" እዚ ኸኣ ምሉእ ብምሉእ ከም እተሰበረን ከም እተሳቐየን ናብ ሞት ክሳዕ ክንደይ ከም ዝቐረበን ዘርኢ እዩ። ኣስናኑ ኣብዚ ንህይወቱ እዩ ዝውክል። ኣብ ባህሊ ሓበሻ፣ ብፍላይ ኣብ ዓበይቲ ሰባት፣ ብሕልሚ ኣስናንካ ምጉራፍ ከም መጠንቀቕታ ጌርካ እዩ ዝትርጎም። ቀረባኻ ከም ዝሓመመ ወይ ከም ዝሞተ ወይ ድማ ካብ እተፍቅሮ ሰብ ምፍልላይ ዘምጽኦ ስምዒታዊ ስቓይ እዩ ዘመልክት። ከምኡ እውን ናብ መሰረትካ፣ ማለት ናብ ስድራኻ፣ ናብ እምነትካን ሃይማኖትካን ክትምለስ እዩ ዝጽውዕ። ከምዚ ዓይነት ሕልሚ ምስ እትርኢ ሸገርገር ኣየድልን። መጀመርያ ተረጋጋእ። ካብኡ ቀጺልካ ደሃይ ፈተውትን ቤተሰብን ግበር። Subscribe, like and share. Thank you for your support. MNB ዝጅምር ሽሙ ከምዚ ይብል፣ "ጽቡቕ ክዳን ተኸዲነ ግን ሓጺርኒ። እንታይ ኮይኑ እዩ ሓጺሩ?" ድማ ይብል። እንታይ እዩ? ሕልምኻ ከም ዝስዕብ እዩ ዝፍታሕ። ጽቡቕ ክዳን ኣብ ሕልሚ ማለት በረከት ጸጋ ናይ ፈጣሪ እዩ። እቲ ሓጺሩኒ ትብሎ ዘለኻ ኸኣ ንስኻ ንናይ ፈጣሪ ጸጋን በረከትን ብምልኣት ክትቋደስ ኣይበቓዕኻን ዘለኻ። ኣብ ቅኑዕ መንገዲ ኢኻ ዘለኻ። ነቲ ዘለኻዮ መንገዲ ቀጽለሉ፣ ምእንቲ ናይ ፈጣሪ ጸጋን በረከትን ብምልኣት ክትቋደስ። ኣብ ሕልሚ ዝሞተ ሰብ ምስ ዝደሃየካ ወይ መግቢ ምስ ዝህበካ ወይ ናብኡ ክትመጽእ ምስ ዝዕድመካ ዳንጀር እዩ። ኣብ ህይወትካ ክትርእዮ ካብ እትኽእል ክፉኣት ሕልምታት እዚ እቲ ዋና እዩ። እንትርፎ ሕማቕ ጽቡቕ ዝበሃል ጭራሽ የብሉን። ኣብ መጽሓፍ ቅዱስ እውን ሳሙኤል ንንጉስ ሳኦል ተረኣዮ። ሳሙኤል ኣብቲ ግዜ ብህይወት ኣይነበረን። ኣብ ቀዳማይ መጽሓፍ ሳሙኤል 28:19፣ ጽባሕ ድማ ንስኻን ደቅኻን ምሳይ ክትኾኑ ኢኹም። ሳሙኤል ንንጉስ ሳኦል በሎ። ኣብ ዝቐጸለት መዓልቲ ንጉስ ሳኦልን ሰለስተ ደቁን ሞቱ። እዚ ድማ ምስ ምዉታት ርክብ ምፍጣር ዕንወት፣ ሞት ከም ዝኸትል እዩ ዘርእየና። ምስ ምዉታት ዝኾነ ይኹን ርክብ ክህልወካ የብሉን፣ ኣብ ሕልሚ ይኹን ኣብ ጋህዲ። Subscribe, like and share. Thank you for your support. ፊቀ ክተ ኣብ ዝጸሓፎ ኮመንት፣ ኣብ ሓደ ዓቢ ገዛ ነበርኩ። ብየማነይን ጸጋመይን ምዉታት ነበሩ። ኣነ ኸኣ ኣብ ማእከሎም ደቂሰ ነበርኩ እሞ ተሳእኹ ይብል። ሕልምኻ ከም ዝስዕብ እዩ ዝትርጎም። እቲ ዓቢ ገዛ ዝበልካዮ ህይወትካ ወይ ኸኣ ናይ መንፈሳዊ ህይወትካ እዩ ዝውክል። እቶም ብየማነይ ጸጋመይ ምዉታት ዝበልካዮም ድማ ኣብ ዙርያኻ ዘለዉ ሰባት ኣብ ሓጢኣት ዝተቋማጥዑ እዮም ወይ ድማ ካብ ፈጣሪ ዝረሓቑ እዮም ወይ ድማ ኣብ ህይወት ዕላማ ዝበሃል ዘይብሎም ሰባት እዮም። ንስኻ እኮ ምስቶም ምዉታት ኢኻ ደቂስካ ነይርካ። እዚ ማለት ካብኦም ዘፍሊ ዋላ ሓንቲ ኣይነበረካን። ግን ተሲእኻ ኣለኻ። እዚ ምትሳእ ጻውዒት ናይ ፈጣሪ እዩ። ነፍስኻ ኣንጽህ፣ ኣከባቢኻ ኣንጽህ። ኣብ ህይወት ዕላማ እንድሕር ነይርካ ናብቲ ዕላማኻ ተመለስ። ምስ ፈጣሪ ዘለካ ርክብ ኣደልድል። ሰላምካ ንኸይዝረግ ንእትሓልሞ ሕልሚ ብዝግባእ ክትርድኦ ፈትን። ክፍትሓልኩም ትደልይዎ ሕልሚ ኣብ ኮመንት ጸሓፉልና። ሰላምና የብዝሓዮ።